ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦም ጓል ኣንስተይቲ ከምኡ ኢለ ኣይፈልጥን እየ ኣነ፣ ግን ከምኣ ገይሩ ዘፈንፍነኒ ኣብዚ ዓለም ሰብ የለን ማለት እዩ። ስጋት ዝፈጠረኒ ኣነ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ኩሎ ቦትኡ እዩ። ተመስገን፣ ተመስገን። እሱ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ክንዘናጋዕ፣ ክንስሕቕ፣ ክንጻወት፣ ክንምሃር፣ ክንምከር፣ እንታይ እሞ እዩ፣ እንታይ ተሪፉ? ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነሻነ ዝሓደሽ ዝኾንኩም ሰባት ተሃሊኹም ኣለኹም ይፈልጥ እየ። ዋላ ሓደሽ ኣይትኾኑ ሲ ግን ሰብስክራይብ ይገርኩም ትርእዩ ሰባት ስለ ዘለኹም በይዛኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ነዚ ምቕጻል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾና ብዚኣ ንጀምር። እንታይ ኢለና ኣለዉ እዚ? ገንዘብ ኩሉ ፈታዊ እያ። እሺ። ባባ፣ ፍቕረኛ ሒዘ መፅአ እየ፣ ተፋለጦ። ሰላም ዶ ጋሼ። ሰላም ባስ ብጨፋ ወድዛ ሙሽሙሽ። ኣታ ኣይትሓፍር ድኻ? ትሕቲ ዕድመ እኮ እያ። ሽንቲ ተጠቒማ እኳስ ባዕለይ መዓንኮራ ዝሓፅባ ገና ዘይዓበየት። ፅባሕ ምስ ክረም እኮ እያ 16 ትግበር። ጋሼ ተረጋግዑ። ኣነ ንኣሜሪካ ስለ ዝኸድ ዘለኹ። እንታይ ኢልካ ዝወደይ? ኣሜሪካ ድኻ ዘለኻ? ንኣሜሪካ ክኸድ እየ። ቤተሰብ ድማ ኣብኡ ስለ ዘይብለይ፣ እዚ ዝተረፈ ድርጅተይ ምናምን ምሳኹም ተፋሊጠ ንስኹም ክተመሓድርዎ ኢለ እየ። ንጓልኩም ድማ ምእንቲ ኣነ ምስ ኸድኩ ኣሜሪካ ዝኾነ ነገር ከይቸግረኩም ኢለ ናብ ኣካውንቲ 20 ሚልዮን እትየላ እየ። ግን ጋሼ እንድሕር ዘይሕጉሰኩም ዝኾነ ችግር የብሉ፣ 20 ሚልዮን ለክ ክምልስ እየ። ካሊእ ሰብ ይስእን ድርጅተይ ዘመሓድረለይ። ብሕማቕ ነገር ኣይትሕሰብዎ ጋሼ። ኣታ ወደይ፣ ፕራንክ እኮ እየ ነግረካ ነይረ፣ ፕራንክ ዝበሃል እዚ። ኣታ ቀሊል፣ ኣነ ማ ቀሊል እየ፣ ቀሊል እየ፣ ፎክሰት እኒአኒ። ኣብዚኣ ቀሊል ዝቐልደኒ ይብለካ ኣለኹ። ፎክሰት መሊኣትኒ ካብ ተፈጥሮ እያ፣ ካብ ተፈጥሮ እያ መቐሌት እኒአኒ። ዝኾነ እዛ ቆልዓ ኸዚ መስከረም 23 እያ ትገብር ኣላ ይብለካ ኣለኹ። ዕድመ ኣኺሉ ትወስዳ ይብለካ ኣለኹ። እንታይ ይብሎ? ዋላ እቲ ዘይወሰድካስ ብግድስ ክነወስደካ ነይርና ኢና። ከምዚ ምዃንካ ንፈልጥ። ይብለካ ኣለኹ እያ። ከቢድ እዩ፣ ከቢድ እዩ ኣሕዋት። ማለት ናዞም ፋዘር ምስ ኣሜሪካ ዘሎ መረኣያ ይፍለ እዩ፣ ይፍለ እዩ። ማለት ጓሎም ጥራሕ ኣይኮነን፣ ሰበይቶም እውን ከምኡ ነይሮም እዮም። እንታይ ደኣ ደቂስካ ዲኻ? ደቂሰ እንታይ ክኾንኪ? ኖ፣ ኖ፣ ማለተይስ ደቂስካ ዲኻ? ዋ፣ ስለ ደቀስኩ ዶ ኮንኩ ነውኒ ክተስእኽኒ? ዋ፣ ነውኒ ክተስእኽንስ ደቂስካ ዲኻ ክትብኒ መሊስኪ? ኖ፣ ኖ፣ ማለተይስ ደቂስካ ዲኻ ኢለ እኮ። ኣነ ክኢላ ዶ? እወ ደቂሰ። እንታይ ክኾንኪ? ሕራይ በል ደሓን ደቅስ። ኣነስ ምድቃስካ ከረጋግጽ ኢለ እየ። ዝናብ፣ ብጥዕና ኣለኺ? ኣነ ደቂሰ ኣለኹ ኣይደቀስኩንሲ ጠፊእኪ ማለት ድዩ? ኖ፣ ኖ፣ እንተ ደቂስካስ ኣነ እውን ክድቅስ ኢለ እየ እምበር ብኻልእ ኣይኮንኩን። ደቅስ። ተረዳእባ፣ ተረዳእባ ንዓባ፣ ዘልመድኻ ባይ ትኽላእ ሕደግ። እንታይ ደኣ ክትገብሪ? ደሓር ኣነ ኸኣ እኮ ደቂሰ እየ ነይረ፣ ባዕልኺ ክበራቢርክኒ። እሞ ሕጂ ክትድቅስ ዲኻ ዋላስ ተበራቢርካ ኢኻ? ዋ፣ ደሓን ዲኺ? ለይቲ እንተ ደኣ ክድቅስ እየ፣ እንታይ ደኣ ክትገብሪ ዲኺ? ደሓር ኣንጊሀ ኸኣ እኮ ስራሕ ክወፍር እየ። በቃ በል ደቅስ። ኣነስ ምናልባት ድቃስ ኣብዩካ ከይከውን ኢለ እየ እምበር። ድቃስ ኣይኣብየንን። ድቃስ ከኣ ኣብዩኒ ኣይፈልጥን እዩ። ድቃስ ትኽእል እንደለኺ ስኺኺ። ኣነስ ክሓተካ ኢለ እየ እምበር ካልእ ኣይኮንኩን። ደሓን በል ድቃስ ተመጺካስ ድቅስ። ዋ፣ ኣነ ጌለ ዶ? ሎሚ ለይቲ እንታይ ኮንኪ? እስከ ተዛረቢ፣ እንታይ ኮንኪ? ንገርኒ እስኪ። ኣነስ ምናልባሽ ተደይ ደቂስካስ ክነዕልል ኢለ እየ እምበር ብኻልእ ኣይኮንኩን። ኣንቲ ለይቲ ምድሪ ስዕላ ተራእይኪ? ክወግሕ እንድዩ ጉድ። ዘረባ ተልኪ ምስ ወግሐ ተዕልልኒ። ዋ፣ ምስ ወግሐ ደኣ እሞ በይ ክተርክበለይ? ንጎ ተሲእኻ እዛ ቁርስኻ ቁርስ ቁርስ ኣቢልካ ኢኻ ትኸይድ። መዓስ ከነዕልሎ እቲ ዕላል? እሞ ሕራይ፣ ፋዱስ ክመጽእ እንድየ። ዘዕልል ተልኪ ኸኣ ፋዱስ ተዕልልኒ። እቲ ፋዱስ እንታይ መለሳ ደለዎ እዩ? ምጽእ ኢልካ ትድቅስ። ትስእ ኢልካ ኸኣ ነዛ እንጀራ ብልዕ ብልዕ ኣቢልካ ኸኣ ክልተ ኣወልካ ሰቲኻ ኸኣ ኣብኣ ከለኻ ኢኻ ትወጽእ። እሞ ምሸት ክመጽእ እንድየ። ዘዕልል ተልኪ ምሸት ከኣ ተዕልልኒ። እሞ ሕጅስ ምሸት እንድዩ። ምሸት ስለ ዝኾነ እንድየ ነዕልል ድብለካ ደለኹ። እሞ ቅድሚ ምድቃስና፣ ቅድሚ ዓራት ምድያብና ኣይተዕልልኒ። እንታይ ኣምጽኦ ኣብ ዓራት ምስ ደየብና ዕላል? ኣንታ ጊለ ሓወይ። ኣብ ዓራት፣ ኣብ ዓራት ክተዕልሉ፣ ኣብኡ ዕላል። ሰብኣይን ሰበይትን ደኣ ኣብ ዓራት እዮም ደዕልሉ እምበር፣ ኣብ ምንታይ ድዮም ደዕልሉ? ኣብ ሳሎን ኮፍ ኢሎም ኣይዕልልን ዝበለካ ሰብ ከሎ ድዩ? ኣብ ሳሎን ደኣ ደይ ቆሎ ጥጥቆ ኢኻ ተዕልል። እቲ ጥዑይ ዕላል ግን ኣብ ዓራት ኢኻ ተዕልል። ዋ፣ ዕላል ከኣ ኣብ ሳሎን ኣብ ዓራት ንፈልዩ? እስኪ ትፍልይ ንገርኒ ጓለይ። ኣንታ ጌለ ሓወይ፣ ናይ ዓራት ዕላል ደኣ እሞ መተካእታ ደለዎ እዩ። ዋ። ናይ ዓራት ዕላል ፍሉይ ምዃኑ ደኣ እሞ ልዕለይ ንስኻ ደይ ትፈልጦ። ኣቲ ክንህለውላ ኣይትበሊ። እንታይ ፍልይ ጥራይ ንገርኒ። መሊኡ። መጀመርታ ደወዓልካዮ ትዕልል። ብድሕሪኡ ኸኣ እቲ ክትገብሮ ዝግብኣካ ትዕልል። ኣየ። ብድሕሪኡ ኸኣ ናይ ምሉእ መዓልቲ ጭንቀትካ ኣራግፍ ኣቢልካዮ ትድቅስ። ዋ፣ ሎማዓንቲ ገለስ ኮንኪ ኣለኺ። እንታይ ከም ዝኾንኪ እየ ዘይፈልጥ ዘለኹ እምበር፣ ሎምስ ገለ ኮንኪ ኣለኺ። ኣታ ጊላ ሓወይ፣ እሞ እንታይ ከም ዝኾንኩስ ቁሩብ ምግማተይ ትስእን ማለት ድዩ? ጠንቋላይ ድየ እንታይ ምዃንኪ ክትፈልጥ? ጠንቋላይ ድየ ኣነ? ከመይ ገይረ እንታይ ከም ኣብ ውሽጥኺ ዘሎ ከመይ ገይረ ኣነ ፈልጦ? ዋ፣ ኣንታ ጊለ፣ 20 ዓመት ኣብ ሓደ ርባ ሓንሳእ ጌርናሲ እንታይ ከም ዝደለኹን ከም ዘይደለኹን ዝጨንቀካ? ኦ፣ ዝናም። ትብልዮ ዘለኺ ዋላ፣ ዋላ፣ ዋላ ክርድኣኒ ከኣ እንደሎ። ትብልዮ ተለኪ ሃየ ተዛረቢ። ተዘየለ ኣነ ክድቅስ እየ፣ ድቃስ መጸኒ ኣሎ። ግድን ድየ ክብለካ ትጽበ? ባዕልኻ ከይርድኣካ እንድዩ። እሞ ድሌታትክሲ ፋሕፋሕ ብለኒ ኣሎ። ማለት ኣብ ካሊእ ትርደኣላ። ኣብ ዓራት ነዕልል፣ ኣብ ካሊእ ካብ ዓራት ወጻእ ዝግበር ዕላልሲ ሕማቕ እዩ ኢላትካ። ካብ ዓራት ወጻእ ዝግበር ዕላል እዚ እዩ፣ ረእዮ። ሰሚራ፣ ሰሚራ፣ ጓል ኣስመራ፣ ገዛና እትያቶ ናበይ ከይዳ? ተበልኩ፣ ተበልኩ፣ ሰሚረያ፣ ኣብ ገምገም ባሕሪ ሂበያ። ቻው፣ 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 ሀዲየኪ፣ ባይ እዩ ዝወስድ። እዚ እዩ። እዚ ጨዋታ እዚ ኣብ እንታይ ይጻወት? ካብ ዓራት ወጻኢ። ኣብ ዓራት እዚ መቸም ሓባብርኻ ዘርኢ ሰበይትኻ እንድሕር ዳ ጠናስ ኮይና፣ እንድሕሪ ደቂሻ ከላ ክትሕግዝ ኣለካ። ኩሉ ግዜ ደኺማ ደቂሻ ኣላ። ሕጂ ሰበይተይ ሳምብራኒ ዝገብረ ረኣዩ። ሕጂ ከመይ ጌርካ ስንከት ረኣይ። ሳምብራኒ ደሓር ምስ ተሰት ሕጉስቲ እያ ትኸውን። ደሓር ትብከ ሰርፕራይዝ ድዩ ወይ ሳምራይዝ? ሳምራይዝ፣ ሓሪፍ ሳምራይዝ እያ። ዘሎ ቆልዓኻ ተሓጉሽ እዩ ድውለድ። ሳምብራኒስ። እንታይ ኮይኑ ዝፍንቀቕ ኾነ ኣሎ እዚ? እንጀራ ድዩ ቅጫ ኣሕዋት? ከምዚኣ ጌርካ ሰበይትኻ ቅልብ። ከምዚኣ ጌርኩም ኣንስትኹም ቀልቡ ብሩኻት ዘርኢ። እንጀራ። ስቕ ኢልካ ኣይኮነን። ሕጉስ ክትብል እያ፣ ደሓር ቆልዓኻ ሕጉስ ቆልዓ ትወልደልካ። ኣሕዋት ሓቁ እዩ፣ ሓቁ እዩ። ማለት እንታይ ኢሉ ሰሚዕኩሞ ኢኹም? ሰበይትኻ ሕጉስ ተይላሲ ሕጉስ ዝበለ ቆልዓ ትወልደልካ ኢልኩም። ሓቁ እዩ። ከመይ ትብሉ ኣለኹም ዶ? ከምዚኣ እዛ ቆልዓ እዚኣ ንዕረ። Do you love me? Yes. ቫዬ። ትፈትይኒ ዲኺ? እወ። ትፈትይኒ ዲኺ? እወ። ትወጂኛለሽ? ኣው። ትወጂኛለሽ? ኣው። Do you love me? Yes. ባይ፣ ኣይተቕኑና ባ፣ ኣይተቕኑና ባ፣ ሕደግ ባ ማለት። Do you love me? Yes. Do you love me? Yes. ኢቫዬ። ኣነ መን ድየ? ኣባት። ኣሕዋት፣ ከምዚ እዩ ማለት፣ ሰበይትኻ ተሓጒሳ ከምዚኣ ቆልዓ ትወልደልካ፣ ሕጉስቲ ቆልዓ። ግን ሕደጉ ብከምዚ ዓይነት ሲ እንታይ ጌርና ኢና ማለት፣ ኣብ ዘይሓሰብናዮ ኣብ ዘይዕላማና ሲ ክንወልድ ክንሓስብ ትገብሩናስ ንምንታይ እዩ? እዚ ቆልዓ እዚኣ ርኢኻ ሲ ቆልዓ ዘይምናይ ሰብ። ሰው ዝማታ ኢሉና ኣሎ ፋራ መርዓት። ኣባ ሓጎይ ኣፋትሓኒ በቃ። እንታይ ዓይነት ፋራ መርዓት ኢኻ ኣምጺኻለይ? ኣነ ልዕሊ እዚ ክጽመም ኣይክእልን እየ። እንታይ ኣኻ ኾንካ? ትማሊ ተመርዒኹም ስለ ሎማዓንቲ ክትፋትሑ? ባዕላ እንድያ እሞ። ትማሊ ለይቲ ብቲ ዓራት ደቂስና ከለናስ ክዳን ከውጽኦ ኢለያ ኣውጺኣቶ። ንዓይ ከኣ ክዳን ካውጻዮ ኢላትኒ እንዳውጻኽዎ ከለኹ ኣብዚ ኣፍ ልበይ ዘሎ ናይ ማማ ውቃጥ ሪኣቶስ። እዋ ኣብ ቅድሚ እንዴኻ እማ ናይ ስድታት ኣይንገብርን ኢና ኢላስ ኣብቲ ሳሎን ትሓድር። ሓቃ እኮ እያ፣ ሓቃ እያ። ሕደግ ማለት ናይ ኣዴኻ ዝተወቂጥኻሲ ነዴኻ ክትሪኣ ሳገል። እሺ ኣሕዋት፣ ኣብዚ ማታ ኢልና ኣሎ። እሳ ህንድምታይ ዝኣክል ከም ትፈትየኒ ግለጸለይ ኢላትካሲ፣ እስኻ ግን ቃላት ክሓጽረካ ከሎ። እሺ። ገሊጽላ፣ ገሊጽላ ኣሕዋት፣ ማለት ካብ ምንታይ ዝኣክል ከም ዝፈትያሲ ቃላት ሓጺርዎ። ኣጓላትን ዘይውዳእ ሕሾተንን። ኣጓላትን ዘይውዳእ ሕሾተንን። ሕሾት፣ እሺ። ኣጓላትን ዘይውዳእ ሕሾተንን። ድሕሪ 5 ደቂቃ ክመጽእ እየ ተላትካ፣ 2 ሰዓት ሙሉእ ተጸበየኒ፣ መን ኢኻ ንስኻ 5 ደቂቃ ዝመጸካ ማለት እዩ። ካልኣይ፣ ስልኪ ደዊልካ ነርካ ዲኻ? የረኣኸ ወይ ተላትካ፣ ብጣዕሚ ኢኻ ትድብረኒ፣ ከልዕሎ እየ ዘለኹ፣ ርእየዮ እየ ማለት እዩ። ሕደገኒ እዩ። ሳልሳይ፣ ኦንላይን ኩሉ ሻዕ እኒኦ እየ፣ ግን ምስ ወደአ ጀናጀን ተላትካ፣ እዚኣ ብጣዕሚ ሓሻዊት እያ። ምሳኻ እየ ከዋግዕ እየ ዘለኹ እምበይ፣ ምስ ካልኦት ድማ ይጀናጀን እየ ማለት እዩ፣ ኒጋ። ዋና። ራብዓይ፣ ኣብ ፐሬድ ንኾተላትካ ምሳኻ ክሓድር እየ ዘለኹ፣ ዋ፣ ንስኻሲ ኣርጊ ኢኻ ማለት እዩ። ሓምሻይ፣ ካባየ ዝሓሸ ሰብ እዩ ዝግበእካ ተላትካ፣ ኒጋ፣ ገዳም እተ፣ ንፍቕሪ ትኸውን ሰብ ኣይኾንካ ማለት እዩ። እና ከምኡ ተሓሲብካ መዛዕኔካ፣ ትሪኻ ኸድ። ኣሕዋት፣ ዝሓውና ደበሎ ሰሚዕኹም ኢኹም። መብዛሕትኡ እኳ ንእሽተይ ተኣሽሙ እንዲ፣ ግን እዛ ካባይ ንላዕሊ እዩ ዝግበአካ ንዓኻሲ፣ ካባይ ንላዕሊ ጓል እያ ትግበአካ ተላትካ ግን ሓቁ እዩ። ገዳም ንጽባሒታ። ብደረጃ ዓለም ሎሚ ጉድ ኮይኑ ዝወዓለ ከዓ ናይ ኔይማር እዩ። ኔይማር ማለት መቸም መበል ሳልሳይ እቲ ዝበለጸ ተጻዋታይ ኩዕሾ እግሪ ኣብዛ ዓለም እዩ። ቀዳማይ ሜሲ፣ ካልኣይ ሮናልዶ፣ ሳልሳይ ኔይማር። ዘይተዋሓጠሉ ማይ ገይሩ ወሓጦ። ኔይማር እንታይ እዩ ኣጋጢምዎ ሎሚ እንተ ደኣ ኢልና፣ ብራዚላዊ እዩ መቸም፣ ፈሊጥኩም ኣለኹም። እወ፣ ሓደ ብራዚላዊ ቢልዮነር ነጋዳይ ካብ ናቱ ሃብቲ እቲ 1 ቢልዮን ዶላር ኔይማር ክወርሶ ከም ዝተላወ ይግለጽ ኣሎ። እቲ ዘገርም፣ ቅድሚ ሕጂ ምስ ኔይማር ተራኺቦም ዘይፈልጡ ምዃኖም ጥራይ ኣድናቒኡ ስለ ዝኾነ እዩ። ዜና ካብ ኤማ ቲቪ እዩ። ብዙሓት ቻነላት እውን ክዝርግሕዎ ውዒሎም። እሞ እንታይ እዩ ዝበሃል? ኣቱም ሰባት፣ ኣነስ ምናልባት ነዛ እዚኣ ሰበይቱ ኔይማር እያ። እወ፣ ካልኣይ ቆልዓ ከዓ በፂሖም ኣለዉ ንእግረ መንገዲ። ናቲ ዜና ፈጠን ጠዓዕሞ። እወ፣ ዜና ተኾይኑ ዜና ክኾን ኣለዎ። በቃ ኣይፈልጦ ኣይጥይቆስ 1 ቢልዮን ኔይማር ይውሰዶ ገንዘበይ ኢሉ ኢሎምኹም። ጉድ እኳ እዩ። ዋ። እንተሓደርናስ እንታይ ኢና ጉድ ንሰማዕ ኣንቱም ሰባት? ዋ፣ ምናልባት ጽባሕ ንግሆ እውን ኔይማር ንዓ መጺኻ ገንዘብ ፈሪምካ ውሰዶ ምስ በልዎስ፣ ናብኡ መጺኤ ን1 ቢልዮን ኢለ፣ ን1 ቢልዮን ገንዘብ ኢለ ናብኡ ይመጽእ እየ፣ ብባንክ ስደድለይ ወይ ከዓ ኣግደፍዎ ኢልዎም ዝብል ዜና እውን ክንሰምዕ ንኽእል ኢና። ኣቱም ሰባት፣ ንዘለዎስ ይውሰኸሉ ድዩ ዝብል እቲ ቅዱስ ጽሑፍ? ወይ ዝብል? ንዘለዎስ ይውሰኸሉ። ከመይ እዩ ናይዛ ዓለም? ኣነስ ማለት ዓለም ደኣ ተጋጊና ከይንህሉ እንቱም ሰባት፣ እዚኣ እታ ናህና ዓለም ድያ? ናይ በዓል ኔይማር ዓለም ከይትኸውን እዚኣ፣ ኣብዚ ዓለምና ከይንህሉ እንቱም ሰባት፣ ኣጋጣሚ። ኣብዚ ዓለምና ከይንህሉ ማለት እታ ትኽክል ዓለም እዚኣ ድያ? እታ ናይ ኩላትና እዚኣ ድያ? በስመ እንቱም ሰባት ዓለም ተጋጊና ከይንህሉ። ኣሕዋት፣ ሓቁ እዩ፣ ሓቁ እዩ ነሽነሽ። ማለት ኣብዚ ዓድና፣ ኣብዚ ዓለምና ኣቲና ከይንኾን። ናትና ዓለምሲ ኣብ ካሊእ ተላ ከይትኾን። ንሕና ቦታ ተጋጊና ኣይንኾን። ካብኡ ምቕጻልሲ፣ እዚ ንዘለዎ እዩ ዝውሰኸሉ ዝበሃል ነገር ሓቂ እዩ። ትሪኡ ኣለኹም፣ ሰብኣይ ኔይማር ማለት ሃፍታም እዩ፣ ቅርሺ ኣይስእን እዩ። እሱ ግን 1 ቢልዮን ሲ ክህበካ እየ። ኣይፈልጦን፣ ኣረኺቡን። ኣነ ኣዶናይ የፍቅሮ እየ። ኣነ ሴጋ ይወቅዕ እየ። ዋ፣ ድየ ኢለኩም ኮይና፣ ዋ፣ እንታይ ኢኹም ትኾንኩም? ምስ ህዝቢ ትግራይ ብምሉእ እኮ ተባኢስኩምኒ። ኣነ ዝበልኩ እኮ ኣዶናይ ይፈትዮ እየ፣ የድንቆ እየ፣ ብስራሑ ከዓ ስለ ረኺበ ከመስግኖ ይደሊ እየ ኢለኩም። እስኻትኩም ግን ለይበልክዎ እናበልኩም ምስ ህዝቢ ሲ ተባእሱኒ ኣለኹም። ዋ፣ እንታይ ክኸውን ኮን ትደልዩ? ክሞተልኩም ዲኹም ትደልዩ ኣለኹም? ኣረ ማርያምኩም ኖ፣ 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 ኖ። ክትሞት ለይኮና እንደሊ ሲ ግን ልበልካዮ ዘክር። ሕደግ፣ ሕደግ፣ ዘይትከሓድ። ኣይ፣ ቆልዑ ግደፉኒ። ዋ፣ እሱ ከይኣኽለኩም እኮ ምስ ወለደይ ምስ ኩሉ እኮ ባኢስኩምኒ። ኣጆኻ፣ ኣጆኻ። ስነ ስርዓት እባ ግበሩ። ብኢንተርቪው ዲኻ ውግዕ እኔኒ ግዴታ? ግዴታ ብቲቪ ብዩቱብ ክመጽእ እኔኒ? ጽቡቕ። ከምኡ ተኾይኑ እመ ብርሃን የለኩም ኣለኹ። ፕራንክ ባ ወዲ ፕራንክ ባ ካበ ዝድሓር የለይ። ክስካብ እዛ ቅዱስ ዮሃንስ ሓድሽ ዓመት ኢንተርቪው እንድሕር ደኣ ተለይ ኣጉሂርኩመይ እመ ብርሃንን ዩቱበራት ነጊረኩም እኒኹ። ክኸድ እያ። ካብ ሕዚ ግን ኣይምሓረኒ ከይመሓር ክሕነቕ እየ ብሰንክኹም ማለት እዩ። ዋዕ ዋዕ እናበልኩም ወጫጭ ኣቢልኩም ርእስኹም። ዋ፣ ትውልዲ ተባላሽ ኣለኻ ትብሉ። ናንታይ ትውልዲ? ኣነ እንታይ እየ ኢለኩም? ዋ፣ ኧረ ማርያምኩም ስነ ስርዓት። ኣሕዋት፣ እዛ ጉዳይ ስሬስ ኮይና እንታይ? ናበይ እያ ትኸድ? ኣነ ኣይተረድአኒ። ቀልዲ መሲኒ ነይሩ እኮ እየ። እንታይ እዩ? ዋት? ዋዕ ዋዕ እናበልኩም ወጫጭ ኣቢልኩም ርእስኹም። ዋ፣ ትውልዲ ተባላሽ ኣለኻ ትብሉ። ናንታይ ትውልዲ? ኣነ እንታይ እየ ኢለኩም? ዋ፣ ኧረ ማርያምኩም ስነ ስርዓት ግበሩ ግን። ዋ፣ ማርያምን ኢንተርቪው ተገብሩ ግበሩለይ። ኣለበለዚያ ክስካብ ቅዱስ ዮሃንስ ግን ቻው። ኣይምልከተኒ። ፕራንክ ባ ወዲ ፕራንክ ባ ካብዚ የለይ። ባይ። ኣዋታይ፣ ዝሓወይ ኣጆኻ፣ ባማ ኩሉ ክቐልድ እኮ እዩ። ኣብ ሶሻል ሚድያ ዘሎ ነገር ቁም ነገር ጌርካ ኣይትሓስብ ዝሓወይ። ዋ። በይዛኹም፣ በይዛኹም ማለት ሓዲኹም ኢንተርቪው ገርዎ። በይዛኹም፣ ብፍላይ ኣብኡ ዘለኹም ኣብ መቐለ ገለሲ ገርዎ። እሺ ኣሕዋት፣ ኣብዚ ማታ ኢልና ኣለዉ ዝበለጸት ተኸታታሊት ፊልሚ ናይ ኣዲስ። እሺ። ሽኮሪና። ከመይ ኣለኺ? ኣነ ናበይ ስታት ኢና ዘወርወር ንብል፣ እዛ ዓዲ መቺና እንዲኹ መወደድ እዩ ዘሎ። ሕራይ ኢላትካ እያ። ዋ፣ ግደፍዮ እባ። ስራይ ክሳብ ዝርስዕ ኮይነ እምበረ። ሳዕስዕ እሞ ስራሕካስ ኣይትረስዕ ደኣ። ኣይ ግደፍዮ ደኣ ረሳዕ ግደፍዮ። እንታይ ዲኻ መሲልኪ ሽኮሪና? ኣብ ህይወተይ ሙሉእ ከምዚ ዘናፈታ ኢለ ይፈልጥኒ። ዮሃና ስለ ዝረኸብካ ድዩ እዚ ኩሉ? ሃኒስ ግደፍያ ደኣ። ቆልዓ መጻኹላ እዚኣ ማሰይ ዝኾነት ቆልዓ። እንዳደለኹካ ኢኻ። እንታይ ደኣ ናይ ደሓን? እንታይ ድዩ መሲልካ ኢሳቆ ሽኮር? ኣይ ተዛረቢ እንዶ ሽኮር ምዃነይ ደኣ ንስኺ ዶ ክትነግርኒ ኮይንኪ ኢኺ? ሓደ ነገር እንድየ ክሸግረካ ደልየ። ኣይ ተገጢምኪ። እቴካ ዲኺ ትብሊ? ትሑዝ እየ። ኣታ ክንደይ ትጎይ ኢኻ? ኣብ ድለይ ደልዎም? ኣይ ታዊ ኸዶ? ስልካ ጽፋዕፋዕ ኣይትበል። መጀመርታ ኣዳምጸኒ። ሸይጣን እጥፋዕኺ። ምን ኣገባሽ? ውይ ኣነ ገድድ ምሳኻ ዘኹድድ። መን እሞ ምሳይ ኣኹድድ ኢልኪ? ኣታ ቁም ነገር ዘለካ መሲልኒ። ዋ ቁም ቁም ነገር ደኣ መሊኡ። ቁም ነገር ተዘይህልወኒ ዶ የውሂነይ ጠንቀላላላላ ምበለትለይ። ወይ፣ ሓራይ ስሙ ጽንሓልካ። ሓደ ነገር ከሸግረካ ደልየ ኣለኹ። እንታይ ንሱ? ንሳሚ ዘይተረዳለይ። እንታይ እንዳበልኩ? ፈትየስ ሓራይ ምባል ኣብኒ። ዋይ! ኣንተ ተኾንካ? ዋይ፣ እዚ ምድሩስ! ፈትየካ ኢልኪስ ምርዳእ ኣቢኪ። ፋራ እኮ እዩ ወዲ ሓቦይ፣ ፋራ እኮ እዩ። ንዓዩ ኸዓ ፋራ ዝብለኒ እምበረይ ንርእሱ ፋራ ይብለኪ ኣሎ። ከዋርዶ እየ ኸዓ ከርእየኪ እንታ ፋራ ኢለ ክጸርፎ እየ። መን ኣዋርዶ ኢልካ? ኣነ ረዳእለይ ኢለካ። ኣቲ ስቕ እንደበል ግዲ ብልክን ከዋርዶ እየ ባዕለይ ከዋርደልኪ እየ። ጸረ ፍቕሪ እንዲ ኮይንና ዘሎ። ደሓን። እንተ ደኣ ምናልባሽ እሱ እምቢ እንተ ኢልኪ ግን ኣነ ኣለኹልኪ ደሓን ኣጆኺ። ንኽልተ ዶ ምዃን ከይስእን? ኣይ ሰብኣይ እንደ ግዲ። ንመን ክድርቦ? ኣንቲ ንዓ ክድርበኪ ተኾንኪ ዳ ኢኺ። ኣታ ክንደይ ትደፍር ኢኻ? ከመይ ዝበልኩ ወናም ደይ ቡዳ? ዋ፣ ስዲ፣ ኣበይ ደሎ እዩ ወደይ እዚ? እቲ ነሰሓቐኪና ዘለና። ኸላ፣ የዊነይ ክንዲ ሽሕ ከላትኒ ዳ እንታይ ኮይነ ኢለ ንዓኺ ንህበይ ዝደረብኩ። ጉንፍቲ። ኣቲ። ኦይ፣ ኣታ። ጆኺ። እዚ ጨዋታ እዚ ኣብ ምንታይ ይጻወት? ካብ ዓራት ወጻኢ። ኣብ ዓራት እዚ መቸም ፍሉጥ እዩ፣ ካብ ሎማዓንቲ ንድሕሪት ብዘይ ምኽንያት ፍሽኽ ፍሽኽ ክብል ከብዝሕ መዓት እየ ማለት እዩ። ብዝተኻለኩም መጠን ምኽንያተይ ፈሊጥኩም ሸለል ትብሉኒ። ቅድሚ ነዊሕ ኣዋርሕ፣ ቅድሚ ነዊሕ ነዊሕ ግዜ ኮይኑ ሕጂ፣ ካንሰር ከም ዘለኒ ፈሊጠ ነይረ ማለት እዩ። ሶ ካብቲ ሽዑ ኣይትስተዩ ኣይትብልዕዮ ዝተባሃልኩ ነገር ተኸልኪለ ነይረ ማለት እዩ። ግን ፕራይቬት ገይረዮ፣ and then ዝኾነ ነገር በሊዐዮ ወይ ሰትየዮ ነገር ድሕሪ ዘይተሰማሚዕኒ ካብኡ ይርሕቕ ነይረ ማለት እዩ። ግን ኣብ ሽዑ ሕክምና ክገብር ኣይከኣልኩ። ናይ ስደት ነገር ይርዳእኩም እዩ። እንደገና ብጣዕሚ ከባድ እዩ ኩሉ ሓደ ብሓደ ነገር ክትገዝኦ ማለት እዩ። ግን ሕጂ ሕክምና ገይረ ማለት እዩ። ካብ ሰኑይ ክሳብ ሎማዓንቲ ዝነበረ መድሃኒት ንመዓልቲ ሓሙሽተ ሓሙሽተ መድሃኒት ዝብላዕ ሂቦምኒ ነይሮም ማለት እዩ። And then ሎማዓንቲ ነይሩ ቆጸራይ ናይ ኦፕሬሽን። ሶ ሎማዓንቲ ገይረ ግን ሙሉእ ብሙሉእ ኣይገበርኩን ማለት እዩ። And then እንደገና ሕጂ መድሃኒት ሂቦምኒ ናብ መዓልቲ ከምኡ ኣብ 2 ሰዓት 2 ሰዓት እናጸናሕኩ መድሃኒት ዝበልዖ and then ድሕጸቦን and then ድስተን ሂቦምኒ ማለት እዩ። ክሳብ 19 መዓልቲ ሽዑ ድማ ናይ መወዳእታ ክገብር እየ ማለት እዩ። ምኽንያቱ ክሳብ ሽዑ ካልኣይ ግዜ ክገብር ዝገብረኒ ምኽንያት ኣብ ዝኾነ ኣብ ኣካላተይ ዘለዉ እቲኦም ነርቭ ማለት እዩ ንዕኡ ዘማዕብሉ ኩሎም ኣብ ሓደ ክእከቡ እዮም። ካብ ሽዑ እንደገና ናይ መወዳእታ እዚ ኣሕጊሕግና ንኣለልኪና ክትስእ ከለኹ ደም እየ ዝኸውን ዝነበርኩ ዓራተይ ማለት እዩ። ከምዚ ይኸውን ነይሩ። ሶ ያ ኣምላኽ ዝሰኣኖ የለን። ሕጂ ብዙሕ ነገራት ቀሊሉለይ፣ ብዙሕ ነገራት ፈኺሱለይ ማለት እዩ። ብዙሕ ኩሉ ዕድኡ ሕማሙን ኩሉ ነገር ማለት እዩ ተወዲኡለይ። ተመስገን ኣምላኽ። ሶ ኣብ ቀልጢፈ ስለ ዝኾንኩ ሕክምና ዝገበርኩ ብዙሕ ስለ ዘይማዕበለ ዝኾነ ነገር ጉድኣት ክገብረልካ ኣይክእልን ኢሎምኒ ማለት እዩ። ብጣዕሚ ፈሪሐ ዝነበርኩ፣ ማርያ ፈሪሐ ዝነበርኩ ማለት እዩ። ግን ኣብ ነብሰይ ኣይማዕበለን፣ እንድዒ ናይ ኣምላኽ ነገር ኮይኑ እምበረይ። ሶ ተሓጒሰ ኣለኹ፣ ብጣዕሚ ተሓጒሰ ኣለኹ፣ ተሓጒሰ ኣለኹ ማለት እዩ። ኣምላኽ ነቲኦም ኣብ ጸበባ ዘለኹም፣ ኣብ ሽግር ዘለኹም፣ ኣብ ሕማም ዘለኹም፣ ኣብ ጭንቀት ዘለኹም፣ ኣብ ኩሉ ነገር ዘለኹም ኣምላኽ ብሰላም የውጽኹም፣ ካብ ዘለኹም ኣምላኽ ብሰላም የገላግልኩም። ኩሉ ግዜ እምነትኩም ኣብ ኣምላኽ ክኸውን ኣለዎ ማለት እዩ። ኣሜን ኣሜን። ኣሕዋት፣ ቪድዮ ምስ ሰማዕኹምዎ እዩ ማለት ሓሚማ ነይራ፣ ሕዚ ለውጢ ከም ዘለዋ ካብ ካንሰር ገለ እያ ትዛረብ ኣላ። መሊኡ ድማ ምሕረት የውርደልኺ ክብል ኣይደሊ። እሺ ኣሕዋት፣ ካብዚ ምቕጻል ድማ ናብዚ ማሕበራዊ ሚድያ መዘራረቢ ስለ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ስጋ መድሃኔ ኣለም፣ ኣነ ኣከዳድና ምሂረካ። ስጋ መድሃኔ ኣለም፣ ስጋ ዝፈጠረኒ ኣነ ሰብኣይ ገይረካ። ጸኒሓ ምዃን ኣንተ ኣከዳድና ግን ምሂረካ። ይመስክር ኣሎ። ኣብቲ ማሕበር መረብ፣ ዋ፣ ኣንተ ታዋዒ እዚ ምስ ጉዑይ ኮፍ ኢሉ ዘሎ። ዋ፣ እሱ እንዴት ዓርካ? እውይ፣ እዚ ይብላኻ ነይረን። በዓል ኣስመረት። እተን ደቂ ማሕበርና። ኣይ፣ ኣነ እንዴ ከም ሰብ ሰሪዐካ። ዲዮዶራንት እዚ ኣታታይ ዝበሃል እቲ ናይ ይዕጸፍ እቲ መልሓሰይ፣ እታ ኤርስ ኣታታይ ዝበሃል። ኣይ፣ ኣነ እንዴ ምሂረካ። ስጋ መድሃኒኣለም። ብህይወተይ ከማን ኣይምሕልኒ። ስጋ እቲ ዝፈጠረኒ። ኣነ ስነፋጥ። ዘፈንፍነኒ ኣብዚ ዓለም ከም፣ I don't know፣ መግለጺ የብለይን። ጓል ኣንስተይቲ ከምኡ ኢለ ኣይፈልጥን እየ ኣነ፣ ግን፣ ከምኣ ገይሩ ዘፈንፍነኒ ኣብዚ ዓለም ሰብ የለን ማለት እዩ። ካልኣይ ነገር ከኣ መኻን፣ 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 መኻን ዝበልክዮ ምምካን ናይ ኣምላኽ እዩ። ውላድ ዝህብ እግዚኣብሄር እዩ። ውላድ ዝኸልእ እግዚኣብሄር እዩ። እግዚኣብሄር ይመስገን፣ ኣነ ኣደ ሰለስተ ቆልዑት እየ። ከመይ ዝኣመሰሉ ብሩር ኣልማዝ ዝመስሉ ቆልዑ ኣለዉኒ። ነተን ዘይወለዳ ወይ ከኣ መኻናት ከኣኒ ወይ መኻን ትብልየን ንስኺ ከዓኒ ካብዚ ናትኪ ህይወት ናተን ህይወት ይበልጽ። ጓል ዘለቀሽ ካብዚ ናትኪ ህይወት ኣጸቢቑ ናይተን ዘይወለዳ ይበልጽ። ወላ መኻን እንተዝኸውን ነይረ it's natural። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳተሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብካሊእ ቪድዮ ክሳብ ንራኸብ በብዘለኹም ሰላም ኩንለይ። ይመችኹም።